أنكم ذخبركم تخطاتلتنا مدام مقالح سبورت حزنا قريبنا لونا نمقتالكم بأخبروت نعدمنا ملو تحستوهم الزور زوبا مأكل كتشان عصر شعتن صباح سنبشاب عين مزازة من ودودرو أكباب إنشورانس نايم 220 كيلومتر ودودرو كايديوم تقدادم تكال عين ساسين ديفيجن كومون دك أنسيو كال أي ديفيجن كاملو قص 10 جميروم نايزم مدرخ ودودراتهم كايديوم كساب حجي بناي غزينت بنتوها بيج أماليا تمالي تقدادا ماي غانتا أسبيكو داويتي مانكا ود غانتو نوبل ميكيل تقبلو كم زلبسا يفلط أماي نطبن اتوهاب قطلا ماليا نوبل ميكيل بربع نطب عقيبا خلون كلو بغانتا دما أسبيكو بربعن 5 27 48 نطبي أب قدمي تركب ቻይናውያን ክኢላታት ስልጣና ዓውደ ስፖርት ሂቦም ብምትሕብባር ኮሚሽን ባህልን ስፖርትን ኤርትራን ኤምባሲ ቻይና ኣብ ኤርትራን ክወሃብ ዝጸንሐ ስልጣና ሰለስተ ዓይነት ዓውድታት ስፖርት ኣብ ዝሓለፈ መዓልታት ተዛዚሙ ኣብዚ ስልጣና ልዕሊ 150 ዝተፈላለዩ ስፖርተኛታት ክሳተፉ ቀንዮም እዚ ኣብ ዓውድታት ኩዕሶ ሰኪዔት ባድሚንተንን ኩዕሶ እግርን ኣተኪሩ ንኣስታት ክልተ ኣዋርሕ ዝተሰላሰለ ስልጣና ኣብ ኣዳራሽ ኮሚሽን ስፖርት ሆቴልን ባሲራን ቀጽሪ ኤምባሲ ቻይናን ወረቐት ምስክር ብምዕዳል ክዛዘም ከም ዝኽኣለ ብተወሳኺ ተፈሊጡሎም ኣብ ዓውዲ ኩዕሶ ሰኪዔት ኣብ ዝተዋህበ ስልጣና ብድምር 7 ተጻወትኦም ኣብ 3 ክሊ ዕድመ ማለት ኣብ ናይ ትሕቲ 19 ዓመት 24 ተጻወቲ ኣብ ናይ ዓበይቲ ደቂ ተባዕትዮ 21 ተጻወቲ ኣብ ናይ ደቂ ኣንስትዮ ድማ 25 ተጻወቲ ሰልጢኖም ስልጣና ኩዕሶ ሰኪዔት ብቻይናዊ ክኢላ ናይቲ ዓውዲ ሚስተር ليوزيو كم شدشة نوشت هجرت حجاجز وأسلت كم استوها بتفلت لهم على منايت السلطنة أما وقتهم زمناون ميلاتات صوتا كعسة سكعت ميلاتات مثل خلق بجزء صوتا أبقطافت صوتا من معبال والق أو بقعتني تصوت حجز تزخون فلتات نمهاب كوينو بخلص حسب بجبر مستسني دم إنيروم أوصلت أنا بعد مين تنون تحت 10 شدشة عامة عبيت نزعد ميم 10 دقائق أنا سيزركبهم 3 شدشة تصوت تخصات فوكي إلى مالهم نزني بعد مين تسلط أنا زمرح وشينا وأنا سلط أنت مستر تشون مستر دنگ هنن يميرم على منايز السلطنة بقعتنا تحت عدمة تصوتن مبراخن بزح تصوتن مبربارن كوينو أمني عبيتون عام تصوتن معباين أفلت أباد مينتن مسفحن كم سخونة أبتنا مزازن مسنا سرعة تجلسهم بتمساسالة أبكعس إجراء بستوها بسلطناون كامني عبيتن من إسياتن خلت يسقطها سلسة قانتات تساتفهم نيرم أبتنا مزازن مسنا سرعة كوميشن بهلن سبورتن إرترا وكيلوك المسجنا زسمع دايركتور بيت صفة كوميشن بهلن سبورتن أتموكن نقولتهم ኤምባሲ ህዝባዊት ሪፐብሊክ ቻይና ምስ ኮሚሽን ባህልን ስፖርትን ኤርትራ ብምትሕባር ዝወደቡ ኣብ ኩዕሶ እግሪ ኩዕሶ ሰኪዔትን ባድሚንተንን ዘተኮረ ስልጣናታት ብዓወት ምዝዛሙ ድሕሪ ምግላጽ እቲ ስልጣና ኣካል ናይቲ ኣሞንጎ ኤርትራን ህዝባዊት ሪፐብሊክ ቻይናን ዘሎ ናይ ምትሕግጋዝ ዝምድና ምዃኑ ሓቢሮም أمباسادر هزباوت ريبوبليك تشاينا أب إرترا مستر يانغ زينغانغ بوغنو أمس كم زيوم زعمسلو حاس أرتسلت أنا تاتن تومكرونا من الوقت مدباتن كتصلوا مخانهم حابيرون أبتنا مزاز مسنا سرعة حلاف تكنيك هاجراوي فدريشن كعصو سكعت أتروبيل تصفي أزراري منيرنا أتروبيل أبتحت إرك على محتت نأجدا سنتن أو وداد باناز سلت أنا قال إن حتتات مليسلنا نيرو سنة مكتتال أجدا سنتو بتعمي عبيب سناتهم تومكرو أفتي يوروب بتسحولو لا إيشا بتسحولو لا أمريكا حالات عالمات بتسحولو دولو قولنا لنا هذي حجازين يوم أبزيز نور ترين بعقلنا تيفن دارانا بإنترنت ريفن دارانا ترى نقولنا هجين ما كان مسؤول فريقها ويكمرا هولود هذي حجازين يوم ودوا نايت سلطنا أب سلسة جروب فرينا أجميرنا قدامي جروب عباي هاجرايت غانتا ويكافتم عبيتي ناد مرسنا يمين كالي جروب نعودات كوينهم تحت 10 ساعات مرسنا سالسة جروب كان يدك أنسيو هنا نزحتن يانغ دهونا كمهارة ندلين وكازين بعد زنبرة نعينا مرسنا كنيو زنبرة كنو شاينا نوصا مساري يرنا لنا نفترين هاتوا بوعدينا بوعاتين كنيو كوش مانا كوش أليكسن كامي كادموس إيرتراين ترين كجبراني كنيو نمدالوي ولا نمساري بحريون أنا كانوا تاسلتن تبوشوا في لازلوهم مع الموجيتا مع فيلمون برخت جوسي زعمسولو ترين كوهاباني هذا ناتسارينها نعوم نزوم شاينا نادالينا لهم ترين مالتي سلازي تحت 10 شهور كنجبر حاسينا لنا قل مستزنا برنا سكيجو
جروب ስለተጻበና ንዓቋሪትና ለዘን ሰለስተ ግሩፕ ክንቀኒና ማለት ነው ናፍቲ ዕላማና ንኽሰርሑ ስለዝገበርና ሓጋዝ ነይሩ ንኣብነት ናና ዕላማ ዝነበረ مستني أفريقيا قرابتنا لها قرب بقومت ويكا بنفس فيزيكال فيتنس كنوانا در قرب سكشجر الناس لازم هنا نسرح على نبرنا استراتيجي أب سبيدن تنرخبنا يشوت كا علامة هنا يمركبن مالتي سلزي أزين استراتيجي مس نجرنا أوز جوروز نورتين بتعمل حجازين معنا سقعب شعات ده 5 ناي 3 سنة تقولوا عتادنا سلزي حجازين معنا مو كم نايمان سبورت نلعب عليه كاتزل لنا درجة حدا سيبدي قتسيب نموسى بس أنا قرأت هاجران ناي ودي سلنا عصب لنا كم يجينا تصاوتنا عددينا ويا معبينا كاتزنا وروح أنا سنة الأمانة حسبنا ونسيل كومي المسجد اللي صراحة ناو علمنا ينام سرنا كاتزت أنت بترخبكم أزي صبو مهنيت ممزحة وكالة هاجرات كم زيجون صونسو سبورت أخوش عشجاري أبزين زنبر ديسيبلين أب ناي ساعات سرعة مركب أب صوتها زجورو نسلتن توم بسمعو ولا تي أيرو موديل لو صوتها تي الرأي في سبورت زلو لو صار أزي تبول. نمتى الوقت تعلق يعني ستاندرد أملاك تعاوسون عباي هجرات كانت صوتها خلوا أنا أقول هي الرخابي أبناء زون 5 لنا كتشعني سنة حدا كواليفايرز نقبل صوتها خلوا أنا ويا كينيا ويا تنزانيا بقعد كوين مسرع شو تصل همناها تسمعني قبل نايدك نسيون نايتهم أندر 19 ندلل لنا جنا سوم إنترناشنال صوتها تكايدو لزغول مغنياتو حدا تصاطي ويا حدا معوالي تمتمو نعم نساسا ديفيجن كان خلاي ديفيجن تتمت أوان سويت كان قدامي ديفيجن تتمت أوا هاتا بقى كام سنة صوارك بدحري أكيد تتمت موديل سلزين كان أوا تطولنا نيرو حجك أنت تطول نخيبنا نخنعوا بالحفاظ زلوا نخوض سلوسي إنترناشنال صوتها أو نخنا دالوم نحسب على كم زعينة نجارات رحيل وتكبر على كاب كوميشن سبورت أزي حاجة زندلي صوتها نخكايدو ويعدل النورو وزوم تصاوتنا ኣብ ዝተፈላለዩ ዓበይቲ ሊጋት ኤውሮጳ ቡሉስ ናይ ምጥቃዕ ብቕዓቱ ድሕሪ ምርኣይ ናብ ሕብራት መንግስታት ኣሜሪካ ኣቐኒዑ ዝጸንሐ ወደናዊ ዝላታን ኢብራሞቪች ኣብ ወርሒ ጥሪ ኣብ ዝኽፈት መስርሕ ምስጋር ተጻወቲ ኤውሮጳ ናብ ቶተንሃም ክመጽእ ከም ዝኽእል ደ ቴሌግራፍ ንኡምናት ምንጭታት ብምጥቃስ ሓቢራ እዚ ምስ ኣሜሪካዊት ክለብ ኤልኤ ጋላክሲ ንኽልተ ዓመታት ድሕሪ ምጽዋቱ ካብታ ጋንታ ዝተፋነወ ኢብራሞቪች ናብ ኤሲ ሚላን ተመሊሱ ናይ ጸወታ ኩዕሶ እግሪ ህይወቱ ክዛዝ ምዃኑ ብሰፊሑ ክንገረሉ ጸኒሑ ይኹን እምበር ምስ ምምጻእ ሆዜ መሪኖ ናብ ቶተንሃም እዞም ክልተ ጥቡቅ ዕርክነት ከም ዘለዎም ዝግለጸሎም ደጊሞም ብሓባር ክሰርሑ ከም ምዃኖም ይዝሕበር ኣብዚ እዋን ምስ ዝኾነት ጋንታ ዝኾነ ውዕል ዘይብሉ ኢብራ ብነፃ ናብ ዝመረፃ ጋንታ ክኸይድ ዝኽእል ምዃኑ ካብ ብልጩ እዩ ወዲ 38 ዓመት ኢብራ ኣቐዲሙ ኣብ ኢንተር ሚላንን ማንቸስተር ዩናይትድን ኣብ ትሕቲ ኣላይነት ሆዜ መሪኖ ኮይኑ ከም ዝተፃወተን ወናጩ ከም ዝዓተረን ይፍለጥ ኣሰልጣኒ ማንቸስተር ዩናይትድ ሶልሻየር ዋላ እኳ ምስ ኢብራ ብቋንቋ ክረዳድኡ ዝኽእሉን መንበሪ ገዝኡን ከካርዮ ከም ዝሓሰበን እንተሓበረ እቲ ተፃዋታይ ናብ ኦልድ ትራፎርድ ክመፅእ ግን ዘይሕሰብ እዩ ክብል ከም ዝገለጸ ኣይርስዕን ሶልሻየር እቲ ተፃዋታይ ዝመፅእ ወርሒ ኣብ ክንዲ 28 ዓመት ዝመልእ ነይሩ እንተዝኸውን መፈረምክዎ ባህላዩ ኢብራ ኣብዚ እዋን ናብ ቶተንሃም ክመፅእ እዩ ምስ ሰምዑ እዩ እምበኣር ደገፍቲ ማንቸስተር ዩናይትድ ብመንገዲ ማሕበራዊ መራኸቢታት ኣብ ልዕሊ መሪኖ መልሓሶም ብምውፃእ ዘለፋ ዘውርዱ ዘለዉ ብመሪኖ ኣብ ኦልድ ትራፎርድ ዘይተሓጎሱ ደገፍቲ ሬድ ዴቪልስ ኣብዚ እዋን ከዓ ንናይ ቅድም ተፃዋታይ ጋንታ ክወስድ ይፍትን ምህላው ዝሕፍር እዩ ይብሉለው መሪኖ ብቅድሚ ትማሊ ሓሙስ ንፈለማ ግዜ ከመሰልጣነ ቶተንሃም ኮይኑ ኣብ ዝሃቡ ጋዜጣዊ መግለፂ ብዘለዎ ተፃወቲ ዕጉም ምዃኑ እኳ እንተገለጸ ገለገለ ለውጥታት ምግባሩ ከም ዘይተርፍ ግን ብዙሓት ወገናት ይሰማምዑ እዚ ሓድሽ ኣሰልጣኒ ንዌይልሳው ጋሬዝ ቤል ናብ ቶተንሃም ክመልሶ ከም ዝኽእል ይግለጽ ወኪል ተፃዋታይ ጆናታን ባርነት ግን ቤል ኣብ ጥሪ ካብ ሳንቲያጎ በርናቡ ክወፅእ ማለት ዘይሕሰብ ምዃኑ ብምሕባር መስርሕ ምስጋር ቤል ኣብ ክራማት ሓደ መዕረፊ ከም ዝወሃቡ ሓቢሩሎም ቤል ምስ ማድሪድ ዘለዎ ዝምድና መሊሱ እናገደደ ይመጽእ ከም ዘሎ ይፍለጥ ሞሪኖ ብተወሳኺ ነቶም ስፖርቸቲኖ ተግራፊጦም ካብታ ጋንታ ክወፁ ሓሲቦም ዝነበሩ ክርስቲያን ኤሪክሰን ቮልተን ሃገንን ቶቢ ኣልደርዌልድን ሓድሽ ውዕል ክቅርበሎም ምዃኑ ተሓቢሩ ሞሪኖ ነዞም ተፃወቲ ሓድሽ ውዕል እንተዳ ኣፈሪምዎም ቶተንሃም ኣብ ወርሒ ሰነ ብነፃ ከይተኸስሮም ዝነበራ ስግኣት ክቕንጠጥ ይኽእል እዩ እዚ ዕፅ ስፖርቸቲኖ ማለት ንዓመት 15 ሚልዮን ፓውንድ እናተኸፍለ ነዛ ጋንታ ከኣለ ተሰማሚዑ ዘሎ ሞሪኖ ምስ ነፍሲ ወከፍ ተፃዋታይ ስፓሪስ ዘራረብ ከም ዘለውን ጋዜጣ ዴይሊ ሜል ኣፍሊጣላ
مورينو بقدامነት ንኣጥቃዕታ ጋንታ ሃሪኬንን ተሰይሩ ዘሎ ሓላልዳት ጎሎሪስን ይክረኽቡ መሪጹም ሞሪኖ ተሓጋገዝቱ ናይ ነፍሲ ወከፍ ተጻዋታይ ጋንታ እኩል ሓበሬታ ዝሓዘ ናይ ልምምድ መደብ ሒዞም ምምጾም ነተጻዋቲ ቶተንሃም ኣገሪሞም ኣለዉ ሞሪኖ ንሳክራሞንቶን ኣሰልጣኒ ሓለውቲ ልዳት ኑኖ ሳንቶስን ካብ ፈረንሳዊት ሊለ ሲሒብዎም ኣሎ እዚ ኣሰልጣኒ ነቶም እሙናት ሰዓብቲ ዝነበሩ ሪዮ ፋራይን ሲልቫኖ ሎርኖን ግን ክረኽቦም ኣይከኣለን ኣብ ማንቸስተር ዩናይትድ ምስኡ ዝነበሩ ካርሎስ ላሊን ጂዮቫኒ ሴራን ሪካርዶ ፈርሚሲኖን ግን መጺኦም ኣለዉ ተሓጋጋዚ ሞሪኖ ኮይኑ ንነዊሕ ዝሰርሐ ሪዮ ፋራይ ኣብዚ እዋን ንቐጠራዊት ጋንታ የሰልጥን ብምህላዊ ምስ ሞሪኖ ኣብ ቶተንሃም ክጽንበር ዘይከኣለ ዘሎ ግጥም ፕሪሚየር ሊግ እንግሊዝ ንሓደ ሰሙን ብግጥም ሃገራውያን ጋንታታት ይዕርፉ ድሕሪ ምጽናሕ ሎሚ ቀዳመ ሰንበት ግቡእ ጸወቱ ከም ዝሰላስል ይፍለጥ ኣብዚ ቀዳመ ሰንበት ዋላ እኳ ማንቸስተር ሲቲ ነታ ብፍራንክ ላምፓርድ እናሰኣለት ጽቡቕ ገስጋስ እተመዝግብ ዘላ ቸልሲ ኣብ ሜዳ ኢትሓድ ስታዲየም እንተእንገደታ ማእከል ስሕበት ፕሪሚየር ሊግ እንግሊዝ ግን ሓድሽ ኣሰልጣኒ ቶተንሃም ጆዜ ሞሪኖ ከም ዝኸውን ርድኡ እዚ ኣቀዲሙ ኣብ ፕሪሚየር ሊግ ንቸልሲን ማንቸስተር ዩናይትድን ዝኣለየ ሞሪኖ ኣብዚ እዋን ነታ ኣብ ሕማቅ ቁመና ከም ዘላ ዝእመነላ ቶተንሃም ናብ ቀዳሞት 4 ብሉጻት ፕሪሚየር ሊግ መልሳ ዝኽእል ኩነታት ክፍጠር ዝሕተት ዘሎ ኣብ መሪሕነት ዘላ ሊቨርፑል ብወገና ኣብዚ ሰሙን ናብ ክሪስታል ፓላስ ከይዳ ክትጻወት መደብ ተሰሪዑላ ዘሎ ማንቸስተር ሲቲ ዋላ እኳ ናይ ሰሙን ጸወታ ኣንጻር ቸልሲ ብምዃኑ ቀሊል ኮይኑ ክቐርባ ዘይክእል እንተኾነ ሊቨርፑል መሊሳ ፍልልያ ክትግፍሕ ግን ዕድል ክትፈጥረላ ይብላን ላምፓርድ እውን ብተመሳሳሊ ከምቲ ሌስተር ኣብ 2016 ዝሰርሐቶ ታሪኽ ክሰርሕ እንተደኣ ኮይኑ ምስ ሊቨርፑል ዘለዎ ናይ 8 ነጥቢ ፍልልይ ካብ ሓድሽ ዓመት ከጽብቦ ደኣንበር ከግፍሖ ይብሉን ኣሰልጣኒ ሲቲ ፔፕ ጓርዲዮላ ካብቲ ብሊቨርፑል ዘጋጥሞ ናይ 3-1 ስዕረት ሞራል ተጻወቱ ይሕውዩ ነዛ ብሓደ ነጥቢ በሊጻቶ ዘላ ቸልሲ ክቐርባ ሌስተር ብወገና ንቸልሲ ብጸብለልታ ሸቶ በሊጻ ኣብ ካልኣይ ተርታ ተሰሪዓ ብምህላዋ ኣብዚ ናብ ደቡባዊ ገማግም ባሕሪ እንግሊዝ ከይዳ ኣንጻር ብራይተን ትገብሮ ጸወታ ተጠንቂያ ክትጻወት ሞሪኖ ቀዳሚው ኣብ ለንደን ስቴዲየም ከይዱ ኣንጻር ዌስትሃም ፋልማይ ጸወቱ ከካይድ እዚ ኣሰልጣኒ ኣብ ዘናይ ቀዳም ጸወታ ሕጽኖት ከም ዘይጽበዮ ርጉጽ እዩ ምክንያቱ ንመቐየሪ ክፍሊ ተጻወቱ ብግቡእ ተጠቂሙ ንስልቲ ጸወታ ጋንቱ ቀልጢፉ ተረዲኡን ስፓርስ ድሕሪ ወርሒ ጥር ንፈለማ ግዜ ናይ ፕሪሚየር ሊግ ዓወት ተመዝግበሉ ኩነታት ክፈጥር ስለ ዘለዎ እዛ ዝሓለፈ ዓመት ክሳብ ፍጻሜ ሻምፒዮንስ ሊግ በፂሓ ዝነበረ ቶተንሃም ኣብዚ እዋን ካብ ፈለምቲ ናይ ፕሪሚየር ሊግ 12 ጸወታት 3 ግዜ ጥራይ ብምዕዋት ኣብ መበል 14 ደረጃ ተሰሪዓ ዘላ ቶተንሃም ሓድሽ ስቴዲየም ኣብ ምህናፅ ዘውፅኣቶ ገንዘብ ንምምላስ ክትጥቀመሎም ካብ ዘለዋ ናይ ኣታዊታት ኣጋጣሚ ካብ ግጥም ሻምፒዮንስ ሊግ ኤውሮጳ ዝርከብ ኣታዊ እዩ ስለዚ ሞሪኖ ንዝክውን ንምግባር ካብ ሎሚ ቀዳም ጀሚሩ እዩ ኣብ ከቢድ ዕማም ክጽመድ ኣብ ታሪኽ ፕሪሚየር ሊግ እንግሊዝ ካብ 12 ጸወታታት 14 ነጥቢ ኣመዝጊባ ኣብ መወዳእታ ምስ ቀዳሞት 4 ክለባት ኮይና ውድድራ ዝፈጸመት ጋንታ የላን እሞ ሞሪኖ ደኣ ነዚ ቅድሚ ሕጂ ዘይተገብረ ታሪኽ ክሰርሖ ይኽእል ዶ ይኸውን ቀሲልካ ዝርአ ጉዳይ ክኸውን እዩ እዚ ክኸውን ሞሪኖ በይኑ ዝምልሱ ሕቶ ግን ኣይኮነን ዋላ እኳውን ሞሪኖ ነዛ ጋንታ ዝተፈላለዩ ዓወታት እንተጓናጸፋ እተን ኣብ ቅድሚ ዘለዋ ክለባት ከዓ ነጥቢ ከጥፍኣ ክኽእል ኣለወን መራሒት ፕሪሚየር ሊግ ዘላ ሊቨርፑል ኣብዚ እዋን ናይ ዓወት ጉዕዞ ልዕሊ ዝኾነ ግዜ ገስጊሱ እዩ ዘሎ እዛ ጋንታ ካብ ዝሓለፉ 38 ናይ ፕሪሚየር ሊግ ጸወታታት 101 ነጥቢ ክትዋህል ምኽኣላ ተጻወታ ወኒኖሞ ንዘሎ ብሉጽ ብቕዓት ዘንጸባርቕ እዩ ኣብ ዝሓለፈ ናይ ፕሪሚየር ሊግ ግጥሞም ነታ መቐናቕንቶም ኮይና ዘላ ማንቸስተር ሲቲ ብገፊሕ ምስዓሮም ከዓ ኣብ ዝናይ ቀዳመ ሰንበት ጸወትኦም ምስ ዓቢ ሞራሎም እዮም ከኣትዉ ኣሰልጣኒታ ጋንታ የርገን ክሎብን ሓለቓ ጋንታ ሄንደርሰንን ልዕሊ ቴክኒካዊ ብስለትና እምርኣቡ ናይ ዓወት መንፈስ ነታ ጋንታ ናብዚ ደረጃ ከም ዘብፅሕዮም ንመርበብ ሓበሬታ ሊቨርፑል ዝሕብሩ ካልእ ናይ ዝቐዳመ ሰንበት ኣርእስቲ ርክብ ላምፓርድን ማንቸስተር ሲቲን እዩ ላምፓርድ ከም ተጻዋታይ ኣብ ቸልሲ ምቁር ግዜ ድሕሪ ምሕላፉ ናብ ሲቲ ተጸንቢሩ ከም ዝነበረ ኣይርስዕን እንሆ ሕጂ ከዓ መንእስያት ተጻወቲ ሒዙ ከም ኣሰልጣኒ ኮይኑ ንፈለማ ግዜ ናብ ኢትሓድ ይመጽእ ኣሎ ኣሰልጣኒ ሲቲ ፔፕ ጓርዲዮላ ነዛ 6 ተኸታታሊ ናይ ፕሪሚየር ሊግ ዓወት ዘመዝገበትን ኣብ ሰሌዳ ፕሪሚየር ሊግ ልዕሊኡ ዘላን ጋንታ ይጻወት ምህላው በቀሊሉ ዝጥሞት ኣይኮነን ብዘይካዚ ተጻወቲ ቸልሲ ዝሓለፈ ዓመት ብሲቲ ዝተዋረድዎ ናይ 6 ባዶ ስዕረት ሕነ ዝፈዲሉ ኣጋጣሚውን ክኸውን ይኽእል እዩ ዋላ እኳ 6 ባዶ ክስዕሩ ይኽእሉ እዮም ዝብል ግምታት ይወሃብ እንተዘየለ ነዛ ኣብ ታሪክ ቸልሲ ዝኸፍእ ስዕረ ዘመዝገበትሎም ጋንታ ግን ሙሉእ 3 ነጥቢ ወሲዶም ብኸፊል ሕኖኦም ዝፈዲሉ ኩነታት ክፈጥሩ ግን ዘይከኣል ኣይኮነን
ፔፕውን አንጻር ሊቨርፑል ብዘጋጥሞ ከቢድ ስዕረ ተሰናቢዱ በምህላው ላምፓርድ ከም ጽቡቕ አጋጣሚ ክጥቀመሉ ይኽእል እዩ ነዚ ክውን ንምግባር ላምፓርድ ነዚ ፀወታ ዝኾነዎ ተፃወቲ ኣብ ምምራፅ ጥንቃቐ ክገብር ከም ዘለዎ ተንተንቲ ናይ ዝውድድር ይሕብሩ ሓደ ካብቲ እዚ ኣሰልጣኒ ኣብ ውሳንኡ ጥንቃቐ ክገብረሉ ዘለዎ ኣብ ጉዳይ ዓርኪ ኤርትራዊ ሽወደናዊ ኣሌክሳንደር ኢሳቅ ዝኾነ ክርስቲያን ፑሊሲች ኣብ ጎልኡ ብዘጋጥሞ መጉዳእቲ ካብ ግጥም ሃገራዊት ጋንታ ሕቡራት መንግስታት ኣሜሪካ ከም ዝተኣልየ ዝፍለጥ እዩ እዚ ተፃዋታይ ኣብ ዝሓለፉ ሰሙናት ነዛ ጋንታ 5 ሽቶታት ብምምዝጋብ በዓል ውዕለታ እኳ ኮይኑ እንተነበረ ምናልባት ኣብዚ ናይ ሲቲ ፀወታ ክህሉን ዘይክህሉን ወይ ከዓ መን ይተካዮ ላምፓርድ ከቢድ ውሳነ ይፅበየሎ ላምፓርድ ንፑሊሲች ኮፍ ከብሉ እንተደኣ መሪፁ ንሜሰን ማውንት ንቅድሚት ክደፍኦ ወይ ከዓ ንሆድሰን ኦዴ ዕድል ክህቦ ተኽእለሎም እዚ ከምዚ ኢሉ እንከሎ ሓደ ካብ መንእስያት ተፃወት ቸልሲ ሜሰን ማውንት ብዛዕባ መሪኖ ዝሃቦ መግለፂ መዛረቢ ማዕከናት ዜና ስፖርት ኮይኑሎም እዚ ሕጂ ወዲ 20 ዓመት ኮይኑ ዘሎ ተፃዋታይ ካብ ወዲ 6 ዓመታት ሒዙ ኣብ ቸልሲ ዓብዩ ኣብዚ እዋን ከዓ ብላምፓርድ ናይ ቀዋም ቦታ ዕድል ተዋሂቦሎም ሜሰን ማውንት ኣብ ቸልሲ ከመቐባሊ ኩዕሶ ኮይኑ ሰሪሑ ነይሩ እዩ ሞሪኖ ኣሰልጣኒ ቸልሲ ኣብ ዝነበረሉ ግዜ ከዓ ብፍላይ ኣብ ግጥም ሻምፒዮንስ ሊግ ቸልሲ መሪሓ እንተደኣ ኣላ ኮይና ኩዕሶ ቀልጢፎም ንኣንጻር መጋጥምቶም ከይመልስሎም ሞሪኖ ይመክሮም ከም ዝነበረ እዩ ከዓ ዝሕብር ብዘይካዚ ኣብዚ ናይ ሎሚ ዓመት ውድድር ፕሪምየር ሊግ ካልእ ፍሉይ ብቕዓት ተንፀባርቕ ዘላ ሌስተር እያ ናይ ቅድማ ኣጥቃዒ ሌስተርን ቶተንሃምን ናይ ሕጂ ፍሉጥ ተንታኒ ኩዕሶ እግሪ ጋሪ ሊንከር እዛ ናይ ሕጂ ጋንታ ሌስተር ካብታ ኣብ 2016 ዝነበረት ጋንታ ከም እትሕኢሉ ዝዛረብ ሌስተር ክሳብ ሕጂ ብዘይካ ምስ ማንቸስተር ሲቲ ምስ ኩለን ዓበይቲ ክለባት ተፃዊታ ኣብ ካልኣይ ተርታ ክስራዕ ምኽኣላ ቀላል ጋንታ ከም ዘይኮነ ዘርኢ እዩ ኣብ መሰልጠኒ ማእከል እዛ ጋንታ ዓብዩ ኣብዚ እዋን ከዓ ካብ 12 ግጥማት እዛ ጋንታ ኣብ 11 ተሰሊፉ ብሉፅ ብቕዓቱ ዘርኢ ዘሎ ሃርቨይ ባርነስ ርእሰ ምትእማን እቲ ቀንዲ ምስጢር ዓወቶም ምዃኑ እዩ ዝኣምን ካልእ ንብዙሓት ኣሻቒሉ ዘሎ ካብ ዝኸፍእ ናብ ዝበኣሰ ጉዕዞ ሰሜን ለንደናዊት ኣርሰናል እዩ እዛ ጋንታ ኣብ ዝሓለፈ 4 ናይ ፕሪምየር ሊግ ፀወታ ዓወት ከተመዝግብ ዘይምኽኣላ ንደገፍታ ጥራይ ዘይኮነ ነቶም ብተወዳዳርነታ ዝኣምኑላ ወገናቱን ኣስደሚሙ እዩ ዘሎ ተፃወቲ ኣርሰናል ኣብ ዝቐዳሚ ሰንበት ነዚ ኩሉ ምዕራፍ ዝገብሩሉ ፎኪስ ፀወታ ተሰሪዕሎም ዘሎ ኡናይ ኢምረ ኣንጻር ኣብ ሕማቅ ቁመና ዘላ ሳውዝሃምፕተን ገጢሙ ሙሉእ 3 ነጥቢ ክወስድ እንተዘይክኢሉ ኣንፈት እዛ ጋንታ ናብ ዘብሎ ይኽጠፍኦም እዛ ጋንታ ዋላ እኳ ኣብዚ ወቕቲ ምስ ካልኦት ነፃፂርካ ብመስበርቲ ተፃወቲ ካብ ዝጥቀሳ ድሓን እንተሃለወት ኣብዚ ግጥም ግን ክልተ ከገድስዋ ዝኽእሉ ተፃወቲ ሲኢናቶም እያ ካብ ሪያል ማድሪድ ብልቃ ሓምፂኣቶ ዘላ ዳኒ ሴባሎስ ድሕርቲ ኣብ ግጥም ዩሮፒያን ሊግ ብ6 ሕዳር ዘጋጥሙ መጉዳእቲ ክሳብ ሕጂ ናብ ፀወታ ኣይተመልሰን ዘሎ ኣብዚ ናይ ሳውዝሃምፕተን ፀወታ እውን ኣይክህሉን እዩ እቲ ኣሻቓሊ ኮይኑ ዘሎ ግን እቲ ተፃዋታይ ክሳብ ምፋረቕ ወርሒ ታሕሳስ ናብ ልምምድ ክምለስ ዘይክእል ምዃኑ እዩ ካልእ ኣብ ጎኒ ሴባሎስ ኮፍ ዝብል ተኸላኻላይ እታ ጋንታ ኮላስናች ምስ ሃገራዊት ጋንታ ቦዝኒያ ሄርዞጎቪና ኮይኑ ኣብ ፃወተሉ ዝነበረ ግዜ እዩ ምጭባጥ ድማውቲ ኣጋጢሞ ብዘይካዞም ክልተ ኡናይ ኢምረ ኣብ ዝግጥም ካልእ ፀገም የብሉን ካልእ ኣዛራቢ ኣርእስቲ ኮይኑ ዘሎ ካብ ዝሓለፈ ወርሒ ማለት ኣርሰናል ኣንጻር ፓላስ ማዕረ ካብ ዝተፈላለየትሉ ግዜ ጀሚሩ ኣብ ሜዳ ዘየለን መዝነት ሓለ ጋንታ ዝተመንጠለን ስዊዘርላንዳዊ ግራንድ ቻካ ኣብ ዝግጥም ክስለፍ ከም ዝኽእል ምሕባር እዩ ኣሰልጣኒ እዛ ጋንታ ነዚ ተፃዋታይ ምስ ደገፍቲ ጋነረስ ከረዳድኡ ወሲኑ ከም ዘሎ እዩ ዝሕበር ኡናይ ኢምረ እቲ ተፃዋታይ ምስታ ጋንታ ፍቕሪ ኣለዎ ባህላ እዩ ፖቼቲኖ ጠለብ ዝተፈላለያ ክለባት ይረክብ ዝሓለፈ ዓመት ክሳብ ፍጻመ ግጥም ሻምፒዮንስ ሊግ ዝበፅሐ ቶተንሃም ንኣሰልጣኒ ማውሪሺዮ ፖቼቲኖ ድሕሪ ምብራራ ናይ ሰሜን ለንደን ታሪኻዊት መቐናቕንታት ዝኾነት ኣርሰናል ነቲ ኣሰልጣኒ ናብ ኤሜሬትስ ከተምፅኦ ብርክት ዝበሉ ተንተንትን ተፃወቲ ነበርን ፕሪምየር ሊግ ይፅውዑ ኣለዉ ንሱ ዋላ እኳ ካልእ ዝተፈላለዩ ምክንያታት እንትሃለዎ ነዛ ቅድሚ 5 ወርሒ ምስ ሊቨርፑል ኣብ ግጥም ፍጻመ ሻምፒዮንስ ሊግ ኤውሮጳ ተረኺባ ዝተሰዓረት ጋንታ ግን ኣብ መበል 14 ደረጃ ፕሪምየር ሊግ እንግሊዝ ይሰሪዕዋ ኸይዱ እዚ ኣሰልጣኒ ኣብዚ ዓመት ንቶተንሃም ንዘተሓዛ ደረጃ ዕሽሽ ብምባል እዮም ከዓ እዞም ብርክት ዝበሉ ፈላጣት ግጥማት ፕሪምየር ሊግ ነቲ ኣብ ጻዕጡ ዘሎ ኡናይ ኢምረ ተኪኡ ኣብ ኣርሰናል ክመጽእ ከም ዘለዎ ዝገልጹ ዘለዉ ናይ ቅድም ተጻዋታይ ኣርሰናል ማርቲን ኪወን ኣርሰናል ክሳብ እዚ ናይ ቶተንሃም ደረጃ ትበጽሕ ክትጽበይ የብላን ባህላዩ ሰበስልጣን ጋነርስ ንኡናይ ኢምረ ክሳብ 1 ዓመት ዕድል ከም ዝሃቦ ይግለጽ እኳ እንተሃለወ ማርቲን ኪወን ግን ኣርሰናል ዋላውን ደረጃ ይመሓሽ ንፖቼቲኖ ክትቆጻጸሮ ዓይና ክትሓስ ከም ዘይብላ እዩ ዝሕብር ፖቼቲኖ ምስ ቶተንሃም ኣብ ዝጸንሓለን ዓመታት ንመንእሰያት ተጻወትታ ጋንታ ከም ዝደምቁ ከም ዝገበረን ተጻወትቲ ኣብ ምዕዳግ ገዚፍ መጠነ ገንዘብ ከም ዘየጥፍእን ይእመነሉ ቶተንሃም ከዓ ኣብ ትሕቲ ዝኣሰልጣኒ ኮይና ኣብ ታሪክ ሪኣቶ ዘይትፈልጥ
ደረጃታት ክትሕስቂ ኢላያ ማርቲ ኪወን ምውፃእ ፖቸቲኖ ኣብ ፕሪምየር ሊግ ብፍላይ ኣብ ጸወታ ኩዕሶ እግሪ ኤውሮጳ ብሓፈሻ ኣሉታዊ ጽልዋ ከም ዝኸተሉ ይዝኣምን እዚ ናይ ቀደም ናይ ማእከል ተኸላኻላይ ኣርሰናል ዝነበረ ኪወን ቶተንሃም ካብ ንመሪኖ ተቆጽር ንፖቸቲኖ ዕድል ክትብ መሓሻዩ ዝብል ሞሪኖ ንመወዳእታ ግዜ ኣብ ውድድር ፕሪምየር ሊግ ኣብ ዝነበረሉ ካብ ተጻወቱ እምነት ሲኢኑ ዩናይትድ ክቆጻጸረሉ ዘይክእል ደረጃ በጽሑ ከም ዝነበረ ኪወን ዝሕብር በዚ ከዓ ቶተንሃም ኣብ ፕሪምየር ሊግ ጽልኣት ንዝሕደረ ኣሰልጣኒ ምቁጻራ ጌጋ ምዃኑ ብዘይስክፍታ ድሕሪ ምግላጽ ኣርሰናል ንፖቸቲኖ ኣብ ምቁጻር ኣብ ውድድር ክትኣቱ ጸዊዕሎ ዝሓለፈ ዓመት ንሞሪኖ ዘባረረት ማንቸስተር ዩናይትድ ኣብቲ እዋን ንፖቸቲኖ ደልያቶ ከም ዝነበረት ኣይርስዕን ኣርሰናል ዋላ እኳ ኣብ መሳርዕ ክለባት ፕሪምየር ሊግ ኣብ ሻድሻይ ተርታ ተሰሪዓ እንተሃለወት ካብ ታራብዓይ ደረጃ ሒዛ ዘላ ሲቲ ግን ብሸሞንተ ነጥቢ ድሒራ ዘላ ነዚ ኣብ ግምት ብምእታው ከዓ ፒተር ክሮችን ፒርስ ሞርጋንን ዝርከብዎም ብርክት ዝበሉ ተንተንቲ ግጥማት ፕሪምየር ሊግ ኣርሰናል ንፖቸቲኖ ትውንነሉ መንገዲ ክደሊ ብዘይቀላ ዓለም ይሕብሩ ኣለዉ ኣርሰናል ኣብ ዝሓለፈ ናይ ፕሪምየር ሊግ ጸወታ ኣብ ብሌስተር 2-0 ከም ዝተሰዓረ ዝዝከር ኮይኑ ናይ ዝቐዳመ ሰንበት ጸወታ ከዓ ኣብ ሜዳ ኤሚሬትስ ኣንጻር ሳውዝሃምፕተን እዩ ክኸውን ናይ ቅድም ኣሰልጣኒ ቶተንሃም ሃሪ ሬድናፕ እንተኾነ ምስ ሓሳባት ማርቲን ኪወን ፒተር ክሮችን ፒርስ ሞርጋንን ካልኦትን ይዝሰማማዕ ሬድናፕ ኣርሰናል ንኻልኣይ ዓመታ ኣብ ትሕቲ ኣላይነት ኡናይ ኤምሬ ሰልጣ ክሳብ ዝሃለወ ዓወት ከም ጻዕላ ዝኽእል ኣሰልጣኒ ጥራይ ክደሊ ከም ዘለዋ ይዝመክር ኣርሰናልን ቶተንሃምን ታሪኻውያን ናይ ሰሜን ለንደን መተላለኽቲ ክለባት ብምዃነን ካብን ናብን ተጻወትን ኣሰልጠንትን ከሰጋግራ ሳሕቲ እዩ ዘጋጥም ሬድናፕ ብዛዕባ ዝክምልስን ከሎ ደገፍቲ ኣርሰናል ዋላ እውን ሳዳም ሑሴን ይኹን ዓወት ዘምጻሎም ኣሰልጣኒዮም ዝደልዩ እዛ ጋንታ ኣብ ትሕቲ ኣላይነት ሳዳም ሑሴን ሰሙናዊ ዓወት እንተተምጽ ነይራ መን ከም ሳዳም ዝብጭርሑ መልዓሉ ነይሮም ክብል ሰበስልጣን እታ ጋንታ ናይ ሕሉፍ ታሪክ ዓሸሽሎም ነዚ ኣርጀንቲናዊ ብሉጽ ኣሰልጣኒ ከም ጽእዎ ጸዊዕሎም ከም ሶል ካምፐልን ጆርጅ ግራምን ዝኣመሰሉ ውሕዳት ተጻወቲ ካብን ናብን እዘን ክለባት ኣብ ዝተሰጋገረሉ ካብ ደገፍቲ እዘን ጋንታታት ክሳብ ናይ ሞት ምፍራሕ ዝበጽሕ መልእኽቲ ከም ዝመጽኦም ታሪክ ይሕብር ኣርሰናል ኣብ ዝሓለፉ 5 ዝተፈላለዩ ጸወታታት ዓወት ዝበሃል ክትሓፍስ ኣይከኣለትን ዘላ ኡናይ ኤምሬ ኣብ ዝመጽእ ሰሙን ኣንጻር ኖርዊች ብራይተንን ዌስትሃምን ፍኹስ ዝበለ ናይ ጸወታ ሰሌዳ ተሰሪዑሉ ብምህላው ዋላ እውን ዓወታት እንተሓፈሰ ኣርሰናል ግን ውሑስ ኣሰልጣኒ እዩ ዘድልያ ንሱ ከዓ ፖቸቲኖ ይብሉ እዞም ተንተንቲ ምክንያቱ እዛ ጋንታ ብከምዚ ዘላቶ ኣካይዳ ቅድሚ ወርሒ ጥር ነቲ ኣብ በዓላት ዘለዋ ኣንጻር ማንቸስተር ሲቲ ኤቨርተን ቦርንማውት ቸልሲን ማንቸስተር ዩናይትድን ተካይዶ ጸወታት ክትወጾ ከጸግማ ስለዘይክእል ስለዚ ፖቸቲኖ ከተታሕዘ ከሎ ክትጓየሉ ከም ዘለዋ ይምከር بحفشة أبز قدام سنبت ليغات أوروبا سريع وكاب زلو قطمات مدرخ بريمير ليغ لو مقدام كاب ساعة شدشت أتحيزو أرسنال أنصار ساوثهامبتون بورنماوث مس وولفز برايتون أنصار ليستر سيتي ليفربول مس كريستال بالاس إيفرتون مس نورويج سيتي كومون واتفورد مس بيرنلي تراخيبن سلاسل شدشت قطمات كأنقدن كلو مسات تصوتا كنصبارق وتصبير زغبرلو قطم مانشستر سيتي تشيلسي دما ساعة شومتر فرقان مشت ككايت تسريع لهم صباح سنبت دما ساعة 7 فرقان مشت مانشستر يونايتد كاميدا أوصي أنصار شيفيلد يونايتد قطم يصبيا لا ليغا اسبانيا لو مقدام كاف ساعه 3 اتحزيو صوتو ككايد برشلونه مس ليغانس ريال بيتس مس فالنسيا غرانادا انصار اتلتيكو مدريد ريال مدريد مس ريال سوسيداد دما كصوتين صباح سنبت ابزلي كاف ساعه 3 دحر قطر اتحزو اسبانيول مس غيتافي اوساسونا مس اتلتيكو بيلباو ايبار مس الافيس فياريال مس سلتا فيغو كومون ريال فالادوليد مس سيفيا كغاطماين أتلتيكو مدريد أبزنا لهم قدام غرانادا زصبيات صوتا بزيتي نسلسة أوارح بمقدرات كسرات زلات قعدياغو كوستيا كتقطم أسلطاني أدييغو سيموني نزاهو غاف كشفنلو تسفى أمبيرو لزركب أبقالئت غانتا أتلتيكو مدريد أو اسبانياوي داريو بوفيدايوم الزينا بريال زاراغوزا كسغاغرو كبهللو صنحو ود 22 عامتات قعي أبزا عامت نغانتو أب شمونت قطما شمونت شتتات أقصيريوم بوفيدا أكو تشحن 18 عامت مهرتيو كاب أكاديمي كلب فياريال نابقالئت غانتا أتلتيكو مدريد أمبيروم بوفيدا مس غزين نتي أبزبان ألفارو موراتا ودي أزركب شوتناي ممزغب حلافنت كقلل تثبيت تغيرولو بحفشة أززقني أهجراو قطمات نقلت تساوتني عرفت عدلكو أنت هذا حالة كلباسة أقدس تساوتن عددا مقدأتات كخون زجبراني روم قالكاتن تساوتن أو مقدأت الزركوب إسبانيا وان كلبات حانتي ريال مدريد يام جيمس رودريغاس مس هجراوت كانتونا ميامي أبسوق عزلو كيسن كله لوكاس فاسكيس بوغونو بزي كان مقدال سبنتو كاو أهجراو قطمات تمليسو مس كلب ريال مدريد قبل من مدن كله أبس أبعت أقرو تقودي يركب
أتلتيك كلب نتساوتا إيكارمينيان بنات أودا ماسيت كتكسرون كلا سلتا فيغو بوغنام تساوتا روبن بلانكو أبز مسبيارات زلوا قطم أكتا سلفونيام سلسة تساوت ريال مالوركا ناميلا ليفانتا تقعزم أبزا كايدوز أوتا أكساتوفونيوم كابزن اسبانياوين كلوات بارسلونا غرانادا جيتافن أمونغتن زينا ماسيت تساوت زي بلن كلواتين مدرخ سيري ايت الالو مقدام كاف ساعه 7 جميرو جوفنتوس مس اتلانتا اس ميلان انصار نابولي تورينو مس انتر ميلان زامسل قطمات كانغدن كلو صباح سنبد دما ساعه 2 فرق عند حرق اطرب بمفلام بولونيا انصار بارما روما مس بيريسكيا ساسولو انصار لازيو هيلاس فيرونا مس فيورنتينا سامبيدوريا مس اودينيزي كومون ليتشي انصار كالياري تراخيبن زكايدو صوتات كليوم باركز خبركم سمعتنا لهم تلالوز نبر مدام مقالح سبورت عبز فتس المالنا سلام مكتالكم نمسكن سلام